سلام سلام فتواتن كبرانن أمن العلم تركو نشانالي بيتسال كمي تخانو كل سلام እግዚአብሔር ይመስገን በወገኔ ሰላምዬ ንስኻትኩም እውን በብዘለኹምዎ ሰላምኩም በዝሕ ተረፍ ክብለለይ በዓልቲ ሙሉ ተስፋእያ እንኳዕ ድማ ናብ ቻናለይ ብሰላም መጻኹም ናይ ሎማዓንቲ ቪድዮ ዝኸውን ከዓ ከምዛ ትርእይዋ ኣለኹም ከምቲ ልሙድ ዕለታዊ ሸርፊ بጸሊም ዕዳጋ ወይ ከዓ በሓዋላ ኢሉ እውን ብናይ ኢትዮጵያ ንግዲ ባንኪ ከም እውን ብልዕል መጠን ዘሽርፋ ናይ ግሊ ባንክታት እንመን ዝብል ሓቢርና ክሬና እስካዕ ቪድዮ ፍጻመ ንኽትከታተሉ بأخبرتي عدم نشانالي حدش تزخونكم سابسكرايب نبرا زخونكم كعاد لايك شرنا قوركم نختبرتاتوني بتحتنا يلاو لايك شرنت قور لايك هابد بنا مسكم كيا مباركز لو معنتي ميازي 14 ويكعا أبريل 20 أي زخون زلو زرزر هاجرات كمنا أمريكا دولار يورو سويس فرانك أستراليا دولار كندا دولار تشاينا يوان باوند سترلينج يونايتد عرب أميريت درهم كويت سعودي عرب ريال عمان ريال جوردان بحرين جوردان وزت سبولي نهري سنة زانحيت سنة مكتاب أنا كمالي فيدي كومنت كان بفكر له علل شرف وسيخ الكتسار حسين منتاي شرفي كوكو سكالو نعنا كويس قد زلو بتاقن تعرف نيروانا ركعبيت وي معاري شرفي وسخة أي وسخة أبز حد زنيو نورو مستشرف زي خانس أو زي عداقا نورو بطعم يتقاوي سزلنا شرف ندحر وسيخو ياو نتنورس حقا زي خانلو بمبال شرف وسيخو يلأي عدلي لنبر كالي خاني زرزرقين شرفي بموساقو أو زي زمت اللوت إيلن شرف وسخة أي وسخة سي تعداقا بطعم يتقاوي سزلو دقع بيت وي معرينا تشرف جن توسيخ بيانا سبرق زلسة مستزنه إثيوبيا زن علاقة حاجة زي خون أيوة سلازي شرف موسخص أو زي إثيوبيا بشرف مهنياتي خونن كل زخابر زلو حزي شرفي دولار بطعم حسير نير ودو نورا جن ريهم أبي النبي عد بزحني خل نجر إن رجع بيت وي معري بخاري نجر أي ترئيون مالتيو نيلو ما عندي فيديونا ياو بمجمرة نريو ني أمريكا دولاري كخون ني أمريكا دولار بنا إثيوبيا نقد بانكي 253 قرشن 0.8 سنتيمن كشرف كلو 100 دولار 15 شحن 300 تاني مسألة دولار بنا وقاقن بانكي 254 قرشن 52 سنتيمن كشرف كلو 100 دولار 15 شحن 452 مسألة دولار بنا إثيوبيا بلاك ماركت ويكعا بحوالا 288 قرشن نتبي 42 سنتيمن كشرف كلو 100 دولار 10 شحن 842 قرشن يمسألة مالتيو قصيلا نريو يورو يكون يورو بناي إثيوبيا نقد بانكي 180 قرشن نتبي 36 سنتيمن كشرف كلو 100 يورو 10 شحن 36 قرشن يمسألة يورو بناي وقاقن بانكي 183 قرشن نتبي 75 سنتيمن كشرف كلو 100 يورو 10 شحن 395 قرشن يمسألة يورو بناي إثيوبيا بلاك ماركت ويكعا بحوالا 321 قرشن نتبي 98 سنتيمن كشرف كلو 100 يورو 22 شحن 198 قرشن يمسألة قصيلا نريو ناي سويسرلاند فرانكي كخون ناي سويس فرانك بناي إثيوبيا نقد بانكي 291 قرشن نتبي 86 سنتيمن كشرف كلو 100 ناي سويس فرانك 18 شحن 186 قرشن يمسألة ناي سويس فرانك بناي وقاقن بانكي 298 قرشن نتبي 95 سنتيمن كشرف كلو 100 ناي سويس فرانك 19 شحن 895 قرشن يمسألة ناي سويس فرانك بناي إثيوبيا بلاك ماركت ويكعا بحوالا 341 قرشن نتبي 10 سنتيمن كشرف كلو 100 ناي سويس فرانك 24 شحن 110 يمسألة مالتيون
ቀፂልና ንሪኦ ናይ ካናዳ ዶላር ይክኸውን ናይ ካናዳ ዶላር ብናይ ወጋገን ብናይ እናት ባንኪ 112 ቅርሺ ነጥቢ 20 ሳንቲምን ክሽረፍ ከሎ 100 ናይ ካናዳ ዶላር 11,220 ይመፀሎ ካናዳ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 137 ቅርሺ ነጥቢ 28 ሳንቲምን ክሽረፍ ከሎ 100 ናይ ካናዳ ዶላር 13,728 ቅርሺ ይመፀሎ ቀፂልና ንሪኦ ናይ አውስትራሊያ ዶላር ይክኸውን ናይ አውስትራሊያ ዶላር ብናይ ኢትዮጵያ ንግዲ ባንኪ 24 ቅርሺ ነጥቢ 75 ሳንቲምን ክሽረፍ ከሎ 100 ናይ አውስትራሊያ ዶላር 2475 ቅርሺ ይመፀሎ ማለት እዩ ናይ አውስትራሊያ ዶላር ይቅርታ ቃቤት ወይ ማዕረይ ናይ አውስትራሊያ ዶላር ብናይ ወጋገን ባንኪ 109 ቅርሺ ነጥቢ 95 ሳንቲምን ክሽረፍ ከሎ 100 ናይ አውስትራሊያ ዶላር 10,995 ቅርሺ ይመፀሎ ናይ አውስትራሊያ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 134 ቅርሺ ነጥቢ 75 ሳንቲምን ክሽረፍ ከሎ 100 ናይ አውስትራሊያ ዶላር 13,425 ቅርሺ ይመፀሎ ቀፂልና ንሪኦ ናይ ቻይና ዩሃን ይክኸውን ናይ ቻይና ዩሃን ብናይ ኢትዮጵያ ንግዲ ባንኪ 24 ቅርሺ ነጥቢ 75 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2,475 ቅርሺ ይመፀሎ ናይ ቻይና ዩሃን ብናይ ወጋገን ባንኪ 27 ቅርሺ ነጥቢ 65 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2,765 ቅርሺ ይመፀሎ ማለት እዩ ቀፂልና ንሪኦ ናይ እንግሊዝ ፓውንድ ስተርሊንግ ይኸውን ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 203 ቅርሺ ነጥቢ 55 ሳንቲምን ክሽረፍ ከሎ 100 ፓውንድ ስተርሊንግ 20,355 ቅርሺ ክሽረፍ ውዒሉ ኣሎ ፓውንድ ብናይ ወጋገን ባንኪ 209 ቅርሺ ነጥቢ 45 ሳንቲምን ክሽረፍ ከሎ 100 ፓውንድ ስተርሊንግ 20,945 ቅርሺ ይመፀሎ ፓውንድ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 255 ቅርሺ ነጥቢ 21 ሳንቲምን ክሽረፍ ከሎ 100 ፓውንድ 15,521 ቅርሺ ይመፀሎ ማለት እዩ ቀፂልና ንሪኦ እስካብ ሕዚ ክንሪኦ ፀናሕና ናይ አውሮፓ ሃገራት ይመስል ነይሩ ቀፂልና ንሪኦ ከዓኒ ናይ ዓረብ ሃገራት ይክኸውን ቅድሚ ናብ ናይ ዓረብ ሃገር ምስጋርና ላይክ ሸር ምግባርኩም አረጋግፁ ማለት እዩ ደቂ ዓበይቲ ወይ መዓ ካብ ናይ ዓረብ ሃገር አቅዲምና ንሪኦ እታ ብዓለምና ቀዳማይ ደረጃ ተሰሪዓ ትርከብ ብክባር እተሽርፍ ናይ ኩዌት ዲናር ይክኸውን ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 409 ቅርሺ ነጥቢ 95 ሳንቲምን ክሽረፍ ከሎ 100 ናይ ኩዌት ዲናር 49,075 ቅርሺ ይመፀሎ ናይ ኩዌት ዲናር ብናይ ኦሮሚያ ባንኪ 502 ቅርሺ ነጥቢ 75 ሳንቲምን ክሽረፍ ከሎ 100 ናይ ኩዌት ዲናር 50,275 ቅርሺ ይመፀሎ ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 610 ቅርሺ ነጥቢ 51 ሳንቲምን ክሽረፍ ከሎ 100 ናይ ኩዌት ዲናር 61,051 ቅርሺ ይመፀሎ ማለት እዩ ብምቕፃል ንሪኦ ናይ ዩናይትድ አረብ ኤምሬት ወይ ከዓ ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 41 ቅርሺ ነጥቢ 65 ሳንቲምን ክሽረፍ ከሎ 1,000 ናይ ዱባይ ድርሃም 41,065 ቅርሺ ይመፀሎ ናይ ዱባይ ድርሃም ብናይ አዋሽ ባንኪ 46 ቅርሺ ነጥቢ 28 ሳንቲምን ክሽረፍ ከሎ 1,000 ናይ ዱባይ ድርሃም 46,028 ቅርሺ ይመፀሎ ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 51 ቅርሺ ነጥቢ 40 ሳንቲምን ክሽረፍ ከሎ 1,000 ናይ ዱባይ ድርሃም 51,040 ቅርሺ ይመፀሎ ቀፂልና ንሪኦ ናይ ስዑዲ ዓረብ ሪያል ይክኸውን ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ቅርሺ ነጥቢ 81 ሳንቲምን ክሽረፍ ከሎ 1,000 ናይ ስዑዲ ዓረብ ሪያል 40,081 ቅርሺ ይመፀሎ ናይ ስዑዲ ዓረብ ሪያል ብናይ አዋሽ ባንኪ 44 ቅርሺ ነጥቢ 78 ሳንቲምን ክሽረፍ ከሎ 1,000 ናይ ስዑዲ ዓረብ ሪያል 44,078 ቅርሺ ይመፀሎ ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 50 ቅርሺ ነጥቢ 25 ሳንቲምን ክሽረፍ ከሎ 1,000 ናይ ስዑዲ ዓረብ ሪያል 50,025 ቅርሺ ይመፀሎ ማለት እዩ ቀፂልና ንሪኦ ናይ ኦማን ሪያል ይክኸውን
ናይ ኦማን ሪያል ብናይ ኢትዮጵያ ብላክ ማርኬት ይከዓ ብሓዋላ 490.45 ሳንቲምን ክሸረፍ ከሎ ሚእቲ ናይ ኦማን ሪያል 49,045 ቅርሽን ይመጽእ ኣሎ። ቀጺልና ንሪኦ ናይ ጆርዳን ዲናር እዩ ክኸውን ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ይከዓ ብሓዋላ 265 ቅርሽን ነጥቢ 96 ሳንቲምን ክሸረፍ ከሎ ሚእቲ ናይ ጆርዳን ዲናር 26,596 ቅርሽን ይመጽእ ኣሎ። ቀጺልና ንሪኦ ናይ ባህሬን ዲናር ክኸውን ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ይከዓ ብሓዋላ 499 ቅርሽን ነጥቢ 28 ሳንቲምን ክሸረፍ ከሎ ሚእቲ ናይ ባህሬን ዲናር 49,928 ቅርሽን ይመጽእ ኣሎ። ናይ ሎማዓንቲ ዕለታዊ ሸርፊ ከምዚ ይመስል ነይሩ። እስካዕ ቪድዮ ፍጻመ ንዝተኸታተልኩምኒ ካብ ልብና መስገንኩ እየ። ላይክ ሸር ሰብስክራይብ ምግባር ድማ ይትረስዑ። ሓሳብ ርእይቶኹም እውን ኣብ ኮሜንት ተጻሓፉለይ። ደቂ ዓበይቲ ወይ ማዕረ ብጣዕሚ እየ ዝፈትወኩምን ዘኽብረኩምን ሰናዩ ባይ ባይ